ተዋሪሱ። ሓሚዶ ሮተዳይቲ ውግነኒነ ተረዊቲ። ኦ ባድራ ወተደዋይቲ ቤነሰዊ ተዳፋሪሱ። ኣርባ ዶለባቲ ኩርሲ ቦታ ይገሪቢ። ብዙሕ ምበልና፣ ብዙሕ እዩ እውን ክበሃል ዝኽእል። ምኽንያቱ በዚ ተተንኪፉ ዝኸይድ ታሪኽ ኣይኮነን እዚ። ሕጂ ግን ነታ ናይ 20 ሰነ ንምምዕራግ ኢልና እሞ፣ ሕፅርን ምቅርን ዝበለት ክንገብራ ኢለ እንዴታ ተዘክሮ ሓሲበያ። ሕጂ ንስኹም ኣብቲ ብኣካል ዝወዓልኩምሉ ውዕሎ ካብ ዝኽርኩም ዘይተሃስስ መስዋእቲ ዝረኣኹምላ መዓልቲ ክንዝክር ኢና። ሃብቶም፣ ብኣኻ ክጅምር እየ። ኣብቲ ውዕሎ ብዙሕ መስዋእቲ እንድዩ ዝካየድ። ትፈትዎም ብጾትካ፣ ደቂ ሃዱኻ፣ ወላ እውን ኣብቲ ኩናት ትራኸብ መተዓብይትኻ ገለ ብዙሕ የጋጥመካ እዩ። ክሳብ ሕጂ ኣብ ሓንጎለይ ዘይከይድ፣ ወላ ስሙ እውን ከይፈለጥክዎ ጥራሕ እቲ ኩናት ኣራኺቡና ብሓንሳብ፣ ኣነ ንሱም ብሓንሳብ ነርና ማለት እዩ። ኣብ ፈውሊና፣ ታባ ፈውሊና። ሕጂ ምልክት ገለ ክስታይ ነርና፣ ንሱ ጥራሕ ካላሽን ነይሩ፣ ኣነ ኮለ እዩ ነይሩ ክስታይ፣ ምልክት ነይሮም። ኣብዚ ህሞት እዚ ኣሎ እንዳበልናዮ ጸላኢ ትኽ ኢሉ ፊት ንፊት ደይቡና ማለት እዩ። ሓይልታት ኣለዉ ብክልተ ብቂድመና ኣለዉ እንዳበልናዮም ኣጻድፍ እቲ ቦታ ኣዝዩ ጽንኩር ከባቢ እዩ። ፊት ንፊት ግን ገጢሙ ኢድኩም ሃቡ ናይ መጨረሻ ዕድል ክስታይ ሂበና። ሕጂ ኣብ ኢድካ ዘለዋ ቡምባ ምድርባይ ካልእ ክስታይ ይኸውን ጸድፊያ። ሕጂ ዝኾነ ቡምባታት ጌርና ክስታይ ንጸራርጎም። እዚ ቆልዓ እንታይ ይገብር? ካላሽን ኔራቶ ሓላፊ ቢለና ኢለ ክጽውዖ ጥራሕ እየ ስለ ዝሰማዕክዎ ብቢለና እየ ዝፈልጦ እምበር ስሙ ይፈልጦን እየ። ናይ ሃንደሳ ኣባል መቐር ኔረን ኣብዛ መቐር ደይቡ፣ ኣብዛ መቐር ደይቡ በብሓደ። ሕጂ እንታይ ይገብር? ኣብ እግሩ ኣለኹ ኣነ፣ ክሃርም ከሎ ክምስል፣ ክስሕት ከሎ ይባሳጮ። ንሓደ ሰብ ሓንቲ ጥይት እዩ ዝትኩስ። በቃ ውዒሉ መጨረሽታ ጥይት ክስታይ ከይትረኣይ ገለ ብለኒ። እንታይ ክስታይ ገይሮ ነዛ ዝተጠቕለለት ኣንሰልኡ ሸተት ኣቢሉ ህበኒ። ካብ ካልእ ሰባት ተኣሲሩ እዩ። ጭሕርምን ከባቢ ምንቅስቃስ እዮም ከሊኦምና። ካብ ካልእ ሰባት ኣምፂእና ካብቶም ዕጥቂ ዘለዎም ካዝናታት ነደይበሉ። ውዒሉ ኣብ መጨረሽታ ሰዓት 3 ከባቢ ክኸውን ስለ ዝተረኣየ ሃሪሞንኦ ናባይ ወዲቑ ማለት እዩ። ካብ ኣእምሮይ ዘይትኸይድ መስዋእቲ ናይዚ ቆልዓ እዚኣ። ብሓፈሻ እቲ ቅርፂ ዝነበረ ናይ ኩናት ክገልፆ እንተ ደኣ ኮይኑ ኸዓ፣ ሳልሳይ ወራር ኣዝዩ ንዓና ከቢድ ነይሩ። ከቢድ ዘብሎ እንታይ? ቅድም ረዳት ሃዱ ክመፃና ኣይክእልን እዩ። እታ ክፍለ ሰራዊት 18 ኣብ 40 ኪሎ ሜትር ዓሪዳ ነይራ። ካብ ታባ ሰማይ ክሳብ እንዳባ ስምኦን። ኣብዚ ጻድፍ እዚ ብሰራዊት ዘይተታሕዘ ቦታ ነይሩ። ጸላይ ዕድላት ተጠቂሙ። ኣብቲ ግዜ እቲ እውን መረብ ስለ ዘውረደት ንመጀመርያ መዓልታ ኣብኡ ዝነበረ ኣሃዱ ናትና ስለ ዘልገሰ፣ በዚ ዕድል እዚ ናይ ኣጋጣሚ ነገር ጸላኢ ንድሕረና ስለ ዝኣተወ ብቂድመናን ጥይት ነይሩ። ኣዝዩ ኣዝዩ ከቢድ መዓልቲ፣ ከቢድ ኩናት ነይሩ። ግን ብዙሕ መስዋእቲ ተኸፊሉ፣ ብዙሓት ብጾትና መይቶም እዮም፣ ተሰዊኦም፣ ኣብቲ ግዜ እቲ ወዲቖም፣ ተወጊኦም። ከም ዝብለኪ ግን ከም ናይዚ ቆልዓ እዚ ጌራ ትትንክፈኒ መስዋእቲ የለን። ኣይትኖ እንድዒ በቃ ንኻልእ ሃብዮ ማኽበረት ግዜ። ሕራይ። ዕሳኖ ሹሃዳ ለማነትኩም ወላተ ኣሽነንኩም ኣመንደረት እትክልአካን ሱረት እግልኪት ወሰኔት ህለው እግላ ውላደ ኣፉጃበል መለው ለመቤለ ወታገ። እዚ መምህር ጽንዓት የለኹን ዝበለ፣ ማእዝናት ሒዙኒ ሓለፍኩ ዝበለ፣ ሎሚ ተትሪኦ እዚ እምነት ሕድሪ ኣይሞትኩን ምበለ። ዋርሱ እዩ ዝደሊ፣ ዋርሱ እዩ ዝደሊ። ዲመ ትነብር ተልባብና ህሌካ፣ ጀነት ትግባ ቤትከ ዲመ ቤትካ፣ ተወክሚ ባግረል ኣማነትካ። እምበት እኮ ህሌና ለዘሪእ ልብሉ ዘርኣካ፣ እግነት ሙምኪናካ ወግን ንርባሕ ስሜትካ። ሓርነትከ? እዋ፣ ማለት እቲ ፍሉይ ጅግንነት፣ እቲ ፍሉይ መስዋእቲ ዝረኣኹሞ እንዲ ክትብል ዘለኺ። ሕጂ እቲ ፍሉይ መስዋእቲ ከምዚ ክብልዎ ጸኒሑ እዩ። ምሻሎ ንስድሮኦም ሓደ፣ ኣሕዋቶም ኣብ ገድሊ፣ ኣቦታቶም ኣብ ገድሊ ዝተሰውኡ፣ ኣቦኦምን ኣዲኦምን ተሰዊኦም ሲ፣ እሳቶም ከዓ ብዘይ ኣቦን ኣደን ዓብዮም ሲ ነቲ መስዋእቲ ዘርከቡሉ እውን ምሳና ነይሮም እዮም። ቀሊል ኣይኮነን። ንሱ እዩ ካብቲ ናትካ ክሃሰልካ ዘይክእል ኣብ ሓንጎልካ ማለት እዩ። ምሻሎ እስኻ ደንጊፅካሎም ዘይኮነስ ኣብ ካልእ ክበፅሑ ወሊዶም ፈርዮም ክትክኡ ንስድሮኦም ከርክብዎም እንዳሓሰብካ ከለኻ ሲ ኣብቲ ኩናት መፂኦም ምሳና ኮይኖም ማዕረና ኣብቲ መስዋእትን ኣብቲ ምረትን ክሳተፉ ከለዉ ስድሮኦም ብኸምኡ ሓሊፎም እሳቶም ከዓ ትማሊ ብኸምኡ ደቆም ብዘይ ዘርኢ ዝተረፉ እሱ እቲ ንዓኻ ኣብ ምሻሎ ከደቅሰካ ዘይክእል ማለት እዩ። ደሓር ናይ መራሒ ጋንታይ ቁሩብ ንእሽተይ ከዕልለኩም። መራሒ ጋንታይ፣ ብጣዕሚ ታሪክ ህይወት ናይ ስድርኡ ምስ ነገረና ማለት እዩ። ስጋብ ሕጂ ብሓንጎለይ ዝመላለሰኒ እቶም ስድራስ እንተኮይኖም ኮኑ ኢለ እየ ድሓስብ ማለት እዩ ኩሉ ግዜ። እንታይ ኢሉ ዕሊልና ኣብቲ ናይ መወዳእታ ኩናት ልክዕ ኣብዚ በዓል ናጽነትን በዓልቲ ናይ ስዋኣት ግዜና እቲ ኩናት ነካይዶ ነርና ግዜ እቲ። ሕጂ መራሒ ጋንታና በቃ ነዚ ሽጋራ እንዳሰተየ ላዕልን ታሕትን ይብል ነይሩ። ሕጂ ንሕና እንተኮይንና በቃ ንዑ ጥራሕ ንጥምቶ፣ እንታይ እዩ ኮይኑ ገለ ገለ ንብል። ሓር መፂ ኮፍ ኢሉ ብዛዕባ ህይወት ናይ ስድርኡ ዕለና። መስሓቃይ ተፃዋታይ ጫረቃይ ይርማ ትዎ ነይሮም ሙሉኦም ኣሃዱ። ሕጂ መጠረሽኡ እንታይ ኢሉ ዕለና? ኣነስ ይብለና፣ ሓወይ ክልተ ኣሕዋተይ ስዋኣት ኣለዉ። እቲ ሓደ በዓል ሓዳር እዩ። እቲ ሓደ፣ ሰበይቱ ገዲፍዋ ዝኸደ ንገድሊ ነይሩ። ኣጋጣሚ ኣይኣተወን ተሰዊኡ ማለት እዩ። እቲ ሓደ ሓዉ ግን ኣይተመርዓወን። ኣጋጣሚ ኣብ ድማ ብዘይ ውላድ እየ ተሰዊኡ ማለት እዩ። እሱ፣ ካብ ገድሊ ምስ ኣተኹ ሲ ይብል ስድራ በይኖም ጸኒሖምኒ። እታ በዓልቲ ሓዳር ሰይቲ ሓወይ ብዙሕ ቆልዑት ኣለዋ፣ ብዙሕ ከቢድዋ ናብራ። ሓወይ ከዓኒ ተመርዖ ኢሎም ከዓኒ ንእሽተይ ሓወይ ኣመርዕዮሞ ጸኒሖም። ስድራይ ኣነ ኸዓ ንዓ ትምህርትኻ ቀጽል ኪድ ኢለ ኣውፅኤ ካብቲ ዓዲ ትምህርቱ ከም ዝቐጽል ገይረዮ። ሓዳርካስ በዓለይ ከኣ ኣልየልካ እየ ኢልዎ። እሱ በዓል ሓዳር ሰይቲ ሓዉ በዓል ኣላቶ ምስ ደቃ ኣቦን ኣደን እዩ ዝኣሊ ዘሎ። እሞ እተን ደሞዝ ከኣ እተን ንፈልጠን ደሞዝ ዝነበራ እየን ማለት እዩ ኣብቲ ግዜ እቲ። ብኣንስ ክንደይ ፋሚሊ ይኣሊ ነይሩ። ግን ዕድል ኣይገበሩን እቶም ስድራ። ኣጋጣሚ ከኣ ኣብታ መዓልቲ እቲኣ ከኣ ኣብታ ዝነበርናያ ኩነታት ብጣዕሚ ከቢድ ነበረት ኩነታት ከኣ ኣብኣ ከኣ ሓሊፉ ማለት እዩ። እሱ ከም ኣሕዋቱ። ሕጂ ሲ እቲ መስዋእትስ ናይ ብሓቂ እዩ ዘብለካ። ምሻሎ ይኸብደካ እዩ በቃ። ሓፂሩ ንዖም ክዝክር ኮለኻስ ካብ ዓቕምኻ ንላዕሊ ይኾነካ እሞ ሓደ ሓደ ግዜስ ምልስ ኢልካ ክትሪኦ ከለኻ ከዓ እዋይ ንዓና እኳ ነዚ ሃገር ኣረኪቦምና እንኩም ኢሎም ሂቦምናስ ንሕና ከዓ ነዚኣ ዲና ምዃን ክንስእን ኢልካ ከዓ መሊስካ ከዓ ምሻሎ እቲ ናቶም ሕድሪ ከይተጥፍእ ክትብል ከዓ ሓቦ ሕዘካ እምበር ንገብረሎም ነገር እኳ ዋላ ሓንቲ የብልና እንተ ከይንገብረሉ ግን ክዝክሮም ከለኻ ግን ንዓኻ ይኸብደካ ማለት እዩ እምበር ብፆትና ደኣ ማትሲ መሓዙተይ ምሳይ ዝነበራ በዓል ያነት፣ በዓል ጎምሃሎ ዝተረፋ፣ በዓል ሄለን ዮሃንስ፣ ኣብ በዓል ሽላሎ ዝተሰዋኣ መሓዙተይ ደኣ መዓት ምሳና ዝነበራ ሲ እንዴልካ እሞ ክትቆፅራ ኢኻ፣ እንዴልካ እሞ ክትቆፅሮም ኢኻ። ኩሎም ብጅግንነት እዮም ከዓ። ከምዚ ዝበሉ ኣሕዋትናስ ሬድዮታት ተጋደልትና ሲ ዳርጋ እቶም ሬድዮ ሒዞም ዝነበሩ እዮም ቀዳምነት ተቆሊቦም። ናታቶም ሬድዮ ሒዝና ኢና ኩላ ሰብ ወፂኣ፣ ኣዋጊኣ ውግእ ማለት እዩ። እሲ ታሪክ ናይ ብሓቂ እዚ ኮነን ከኣኽለካ ብዙሕ ታሪክ እዩ ዘሎ ማለት እዩ። ቀሊል ዘይኮነ። እዚ ንእሽተይ ንእሽተይ ኣብቲ ዝነበርና ኢና ንዕልለሉ ዘለና። በራይ በዓል ሰምበል ዝጠፍአ፣ በዓል ተባጨጓር ዝጠፍአ ክገልፅዎ ፀኒሖም፣ በዓል መቓድሾ ክንደይ ኣሕዋትና ንዕለት 10 ወርሒ 6 ሰዓት 10 ዝተኻየደት ኲናት ብጣዕሚ መራር ኲናት እያ ነይራ። ኣብ በዓል ግርመ እውን ከምኡ፣ ኣብ ኩሉ ኩሉ ጋሽ በርካስ ብፍላይ መረብ ሰቲት ስኒ ቀሊል ኲናት ኣይተኾነን ተኻይዱ፣ ቀሊል መስዋእቲ ኸ ኣይኮነን። ሕጂ ነዚ መስዋእቲ እዚ ነዚ ኣቃሊሎም መስዋእቲ ኮነ ናጽነት ኣይመጸትን ክብሉ ከለዉ እዚ ዝሕመካ፣ እዚ ዘኬካ እኮ። እወ፣ ሕጂ ኣብ ሰላሙ ለይቲ ምስ ኣተና ኣብታ ድቺነማ ክንኣቱ ምስ በልና ብኸቢድ ብረት ምእታው ምስ ከልኡና፣ እቲ ናህና ግን ናህና ናይ ሓንቲ ብርጌድ ናይ ወዲ ኣሜሪካ ኣብኡ እያ ኲናት ሓዲራ ማለት እዩ። እቲ ኲናት ኣብኡ ተሰውኡ ናህና እኮ ማለተይሲ ክስዋእ ከሎ ሽዑ ቀልጢፍኩም ስለ ዝቕበር እቲ ሰብ ብዙሕ ክትፈልጦ ይትኽእል ዲኻ። ድሕሪኡ ግና ንሕና ንፅብሒቱ ንግሆ ክትኣትውሎም ተባሂሉ እቲ ናይ ወዲ ኣሜሪካ ንላዕሊ በዓል ሕሞር ንጓል ገመሃሎ ንገመሃሎ ገፁ ስለ ዝሰሓበ፣ ምክንያቱ ወያነ ብኡ ስለ ዝበርትዐ ናብኡ ስለ ዝሰሓበ፣ ንሕና ኣብኡ ምስ ኣተና ኣብኡ ዝፀንሐ ሬሳ ናይ ወያነ መቁፀሪ ይብሉን። ምክንያቱ ልክዕ ከምዚ ከም ቆፅሊ እዩ ረጊፉ። ተረዲእኽኒ? ሕጂ ኣብኡ ምስ ኣተና ኣነ እንታይ ኮይኑ ስማዕ ነይሩ፣ ኣብ ምንታይ ከም ዳኣተኹ ከማን ኣይፈልጥ እየ ነይረ። ኣብቲ ሽዑ እዋን ሓቂ ዘረባ ሕጂ ክትገልፆ ከለኻ ከም ዕላል ቀሊል ኮይኑ ክስምዖ ክእል እንደኾነ ሰብ ማለት እዩ። ኣብኡ ምስ ኣተና ግን ብቐጥታ እታ ነፋሪት ተኺላ ኣብታ ልዕሌና እያ ጠጠው ኢላ። ሓደ ሰብ ከይትኩሰላ ተባሂልና ኣብቲ ክናለ ምስ ኣተና ማለት እዩ። እቲ ኲናት ግን ንገማህሎ ንገማህሎ ምስ ቀጸለ ብቐጥታ ድፋዕ ምስ ፈረሰ ሽዑ ወያነ ናበይ ሰጊሮም ትኽ ኢሎም ንበዓል ዲዳ ላዕላይ ገጹ ኣትዩ። ኣንሕና ኣብ ሰላሙ ከለና ሲ ብድሕሪና ተጠው ኲናት። ሕጂ እቲ ናይ ሬሳታት ገጠመካ ትበልክዮ ዲኺ? ናይ ወያነ ጨጉሪ ርእሲ እዩ። ሕጂ ሓንቲ ናታ እንዲኻ ኣለኪ ብድሕሪኣ ኣንሕና ምክንያቱ ኣብኡ ምስ ኣተና እቲ ኲናት ኣንሕና ክንኣቱ ከለና ጸጥ ስለ ዝበለ ብድሕሪና ስለ ዝተጠወየ ውፁ ምስ ተባሃልና ክንወፅእ ከለና ንዓና እንታይ ይብሉና፣ ከላስ ደሓን ኮይኑ እዩ ዝሒሉ ስለ ዝኾነ ንውፃእ ከም ቀደምኩም ቀስ እንዳበልኩም ኢሎምና እንዳዕለልና ንወፅእ። መዝላቕ ኣይመሰለና ንሕና። ሰራዊት ሙሉእ ምሳና ነይሩ ናህና ማለት እዩ። ሕጂ መሰዝለቕና ብእግርና እንዳዕለልና ኢና ንወፅእ ነርና፣ ምስ ኣፅዋርና ምስ ገለመሌና ምስ ኩሉ። ድሓር ኣብ ምኩቲ ኣብ በዓል ምኩቲ ገፅና ምስ በፃሕና ኣፅዋር ኣብ ሓደ ኣንደራት ዝገደፍናዮ ነይሩ ናይቶም ከቢድ ብረት እሶም ኣቃፅልዎ። ማካይን እግረን ድመለቆ ነይረን ኣፅዋር ዝፀዓና እሰን ክወፃ ስለ ዘይክእላ ከዓ ንዕኦም ከቃፅሉ ምስ ጀመሩ ምዝላቕ ምዃኑ ንፈልጥ ሽዑ። ሕጂ ምዝላቕ ምዃኑ ምስ ፈለጥና ብቐጥታ ሽዑ ኣንሕና ናበይ ንኣቱ ኣንቶይ መን እዩ ገሊፅዋ ነይሩ? በዓል ማርያም ገባ ተኾምቢያ ሰጊሩ ኣብኣ በፂሕና ነርና ገለ ኢሉ ገሊፅዋ ነይሩ ሓደ ከባቢ ኣብዞም ቤተሰብና ማለት እዩ። ሕጂ ኣብኡ ምስ በፃሕና ወይኒ ገረዝግሄር እንታይ ትብል ብሓደ ሓደ ቦታታት ከምዚ ኢሉ ድፋዓት ፈሪሱ ኣሎ ከምዚ ኢሉ ወያነ ተቋፃፂሩ ኣሎ ኢላ ኣብ ራድዮ ምስ ተዛረበት ሰብ ሓሚሙ እዩ፣ ሰብ ተፀሊሉ። ምክንያቱ ኣብኡ ነበርና ሰራዊት ጨጉሪ ርእሲ እዩ፣ ጠቅላላ ጠቅላላ ጨጉሪ ርእሲ እዩ ነይሩ ናይ ናህና ማለት እዩ። እቲ ኲናት ግን ሽዑ ብዓብይቲ ምክልኻል ስለ ዝፈልጦ ብቐጥታ እቲ ሰራዊት ንላዕሊ ደይቡ ማለት እዩ። ብበዓል ጌዳ ላዕላይ፣ ብበዓል ግርመ፣ ብበዓል ቢንቢና ማለት እዩ። ብላዕሊ ምስ በርተዐ እቲ ሰራዊት ኣብኡ ነበረ ኩሉ ናብኡ ድዩ። መን ተርፍ ኣንሕና ኣብኡ መን ተርፍ ኣንሕና ንተርፍ። ሕጂ እቲ ሓንቲ ብርጌድ ናህና ማለት እዩ። መራሕ ብርጌድና እዚ ኮነሬል ሓሰን ሕጂ ኣብ ኮርመናዕ ኣሎ ስታፍ ማለት እዩ ሓላፊ እሱ እዩ ነይሩ መራሕ ብርጌድና። እሱ ነታ ብርጌድ ናህና ጥራሕ ሒዝና ኣብኣ ንተርፍ ማለት እዩ። ብዚ በዓል ከባቢ ሽላሎ ማለት ሕጂ ሽላሎ ንድሕሪት ሰጊርና እዛ ሓንቲ ወይ ኢዮብ ዝገለፃ ግራት ማርያም ዝበላ ንዕኡ ንድሕሪት ተመሊስና ኣብ ማርያም ገባ ኢና ነርና፣ ማይ ቁቋሕ ነርና። ሕጂ ማይ ቁቋሕ ምስ ነበርና በቃ ኣብዚኹም ድፋዕ ትሕዙ ብልና፣ ድፋዕ የብልናን። ኣብ ዝረኸብካ ከውሒ ኢኻ ድፋዕ ትሕዝ፣ ምክንያቱ ሃታ ሃታ እዩ፣ እቲኦም ደድሕሬና እዮም ዝርከቡ። ሕጂ እቲ መስዋእቲ እቲ መብዛሕትኡ ሰብ ከምዚ ዓንቶ ሓደ ብፃይ ገለፆ እንታይ ምስ ኣዕረፍካ ኢኻ መን ተሰዊኡ ትፈልጥ። እቲ ቀንዲ ምስ ኣዕረፍካ ካብ ጋንታ 20 30 ትፀንሕ ጋንታ 15 ትተርፍ። ገሊኡ ተወጊኡ ከይድ፣ ገሊኡ ስዋእ፣ ገሊኡ መን ኣሎ መን የለን ኣይትፈልጥን ኢኻ ንስኻ። መን ኣሎ ብሓንሳብ ደለኻ ጥራይ ኢኻ ትፋለጥ። ሕጂ ስለ ዝነበረ እቲ ኲናት መቸም ኣብኡ ይቕፅል። ድሕሪ ወርሒ ኣብኣ ምስ ገበርና ማለት እዩ ወዲ ሃይለ ዝበሃል ነይሩ መራሒ ሓይልና፣ እሱ እንታይ ይብለና እሞ ኢልና ኣብዚ ከም እናተኸላኸልና ግዜ ክንወስድ ኣይንኽእልን ኢና። ለይቲ እያ፣ ሰዓት 2 ማለት እዩ። ሕጂ ከዓኒ ካብዚኣ ከብኪብና ሸሸቢት ከነብፅሖም ኢና ብለና ማለት እዩ። ካላስ ጠዋል ኢላ ሰብ ኣጠቓዒ ሃሉ ሸዓ ለይቲ ንብገስ ማለት እዩ። እዛ ዓንተወይ መን እዩ ተኺልና ሽላሎ ዓዲ ሃኪን ኣቲና ኮይና ድበለ እታ ጀመርቲ ኣዲሕና ኢና። ካብቲ ሓይሊ ኣነ ነበርኩላ፣ እታ ሓይሊ ናና እሳ እያ ጀማሪት ነቲ ኩናት ማለት እዩ። ንሸሸቢት ክንምለስ ኣለና ምስ ተባሃለ ንኸይድ ንምለስ፣ እንዳቆረሳ ከለዋ ንኣትወን። ኩናት ኣይነበረን። ኩናት ኣርክብ ተብሎም ዶሽካ ምስ ሸሪጣ ምስ ሙሉእ ኣካላት ገዲፎም እዮም ዝኸዱ። ንሳቶም ከምዚ ናህና ኣይኮኑን። ኩላ ንብረት ግድፍ ኢሎም ብብረቶም ኢኻ ትጎዮም። ብሬን ተርክቦም ብሬን ከመይ ደኣ መሰለት ሓዳሽ እዮም ገዲፎም ድርብዮማ ዝኸዱ። ከምዚ ተኣሽሙ ይኮኑ። ብብረቶም ኢኻ ትጎዮም። ከምኡ እንዳግበርና መቸም ሽላሎ በፂሕና ተቋፃፂርና ሽላሎ ካብኡ ምስ ሓለፍና እቲ ኩናት ሕጂ ይኸብድ ማለት እዩ። ኩናት ይኸብድ። ኣንሕና ከዓ ዳርጋ ክልተ መዓልቲ ኮይኑ እቲ ኩናት ከየዕረፍና ብወርና ቀፂልና ናበይ ንኸይድ? ንዓዲ ሃኪን ንየማን ገዲፍና ንፀጋም ፀሊም ርእሱ ዝበሃል ኣሎ። ናብኡ ምስ ኣተና ኣብዚ እቲ መስዋእቲ ሕጂ ስኻ ስዋእካ ስዋእ ትርኢ ትደፍእ ትድፋእ ስለ ዝኾነ ሰባት ሽዑ ንዓና ብዙሓት ተጎዲኦምና ማለት እዩ። ብሕልፊ ናይ እንዳ 16 ሽዑ ደድሕሬና መፂኦም ንዓና ከም ተሓጋገዝቲ ኮይኖም ንዓና ብጣዕሚ ጉሂና ማለት እዩ። ንሕና እውን ኣይገደፍናዮም። ድሕዝነካ እዩ 15 ዝኾኑ መንእሰያት ብሓንሳብ ምልክቶም ዋላ ረድዮ ርክቦም ዋላ ኩሎም ብሓንሳብ ኣብኡ ተሰዊኦም ፀኒሖምና ማለት እዩ። ሓደ ሰብ ብሓንቲ ጥይት ተወጊኡ ክስዋእ ይኽእል እዩ፣ ወይ ብሓንቲ ቦምባ ተፈንጀራ ክትቀትሎ ትኽእል እያ። እንደይ ዝኾነ ሓደ ነገር እንደ ጓሄን ተስፋ ኣለም ሽሙ ናይቲ ሰዓይቲ ወዲ ኣብቲ ኩናት ተወጊኡ ማለት እዩ። ምስ ተወግአ ተሰኪሞም ወፁ። ተሰኪሞም እንዳወፁ ከለዉ እንደገና ተሰኪሞም እንዳኸዱ ብጥይት ተወጊኡ መልሱ ካልኣይ ተደጊሙ። ተረዲእኻኒ? ሕጂ ወፂኡ ኣሎ ኢልና ንሕና ከም ደውፃናዮ እንዳፈለጥና ግን ደሓር ምስ ወፃና ተሰዊኡ ምስ በሉኻ እሞ ሓደ ጅግና ብዙሕ ሪኡ ዝመፀ ሰብ ከምኡ ክጠፍኣካ ከሎ ንዓኻ ከቢድ እዩ። ሕጂ እቲ መስዋእቲ ስኒ ኣንሕና ሓደ ካብ መዕበይና ስለ ዝነበረ እንታይ ሽሙ ኣይኮን፣ ግን ኣብ ከምዚ ሽግር ምስ ኣተኻ ኣብቲ ኩናት ከምቲ ዓንተወይ ዝገለፆ ምስ ወፃኻ ኮፍ ምስ በልካ ከተዕልል ከለኻ ሰብ ምስ ጎደለካ ተወጊኡ ከይዱ ተሰዊኡ ይብሉኻ፣ ተወጊኡ ከይዱ ገለ ኮይኑ ይብሉኻ። በቃ እዚ ምስ በፅሐ ሽዑ ትባሳጮ፣ ሽዑ ብስጭት ምስ ዕረፍካ እዩ ዘሎ ብስጭትን ሓሳብን እምበር ኣብ ኩናት ዝኾነ ሰብ ብዛዕባ ኩናት ከይመውት ከምዚ ኢሉ ኣይፈርህን። ብዛዕባቶም ስዋኣት ከምዚ ዝበልክዮ ግን ንሕና እዚኦም ኣሕዋትና እዮም፣ ዓበይቲ ኣሕዋትና፣ ንኣሽቱ ኣሕዋትና፣ ኣያታትና ኩሉ እዩ። ብዛዕባ 20 ሰነ እወ ዓመት ዓመት ይበዓል እዩ፣ ግን ብበዓል ጥራይ ትርጉም የብሉን ንኩላህና ማለት እዩ። ንሕና ካብቲ ሃገር ክንወፅእ ኮለና ሃገርና ኣብ ልብና፣ ህዝብና ኣብ ልብና፣ ስዋኣትና ኣብ ልብና፣ ኩሉ ኣብ ልብና ከም ዘለዉ ጌርና እቲ ክግበር ዝግብኦ ተሓባቢርካ ሓደ ሓሳብ ኣምፂእኻ ክግበር ኣለዎ ብላ ከም ናተይ ሓሳብ ማለት እዩ። ጥራይ 20 ሰነ ከምዚ ነይሩ ከምዚ ነይሩ ምባል ዘይኮነ እስኻ እንታይ ጌርካ እዩ ትሕቶ፣ እንታይ ሰሪሕኻ እዩ ትሕቶ። ልክዕ ክሳብ ሕጂ ኣለዉ እኮ ኣዕሩኽትና መሳቱና እዞም ኩሎም ድብለኪ ዘለኹ ክሳብ ሕጂ ኣለዉ ኣብቲ ውትድርና ደቆም ድቕልብዎም ደይብሎም ሃገር ክሕልዉ ሃገር ክሃንፁ ትንፋሶም መሊኦም ኣለዉ። ንሕና ኣብዚ መፂና ክንዛረብ ከለና ንዓና ክንዛረብ ከማን ኣይግባኣናን እዩ ነይሩ። ኣነ ከም ነብሰይ ክገልፆ ዝግባኣና ኣይኮነን ነይሩ፣ ግን ካብ መፀ ብዝኾነ ዓድና ዓድና ስለ ዝኾነት ነታ ዓድና ከዓ ፅባሕ ንግሆ እንታይ ጌርና ኣላ እዩ ትሕቶ እምበሪ 20 ሰነ ዋላ እቶም ደቅና ደቂ ደቅና ከብዕልዎ ምዃኖም ኣሚንና ክንጓዓዝ ኣለና። ኣብዚ ደለናዮ ግዜ ግን ንሕና ከምዛ ንዕላ ዘለና ዝኾነ ዓይነት ሓደ ነገር ተሓባቢርኩም ሓደ ነገር ክንገብር ከም ዘለና ሓንቲ ፍታሕ ከተምፅኡ ትኽእሉ ኣለኩም። ኩሎም ምሳና ዝነበሩ፣ ኩሎም ምሳና ደቂ ጋንታና፣ ደቂ መስርዕና፣ ኩሎም ከም ኩሎም ስዋኣት ተሰዊኦም እዮም ኣብቲ ዝነበረ ወራር ማለት እዩ። ኣብ ንሕና ኣጋጣሚ በዚ ኣጋጣሚ ምስ ዳዊት ደቂ ኣሃዱና ማለት እዩ። እንዳ 16 ነይረነ፣ ዳዊት ከዓ ናይ እንዳ 16 ክዛረብ ፀኒሑ ማለት እዩ። ህዝቢ ኤርትራ ብዙሕ መስዋእቲ እዩ ከፊሉ። እታ ሽሙ ክትሪኦ እንተኾንካ ኩሉ በብዝፈልጦ ስለ ዝዛረብ ስለ ተደይ ኮይኑ እምበር ማለት እዩ። እዚኣ ሕጂ እቲ ጦብላሕታ ንዓኻ ዝፈጥረልካ ብዙሕ መስዋእቲ ኣሎ። ከይፈለጥካዮ ከይተላለኻዮ ዝኸይድ መስዋእቲ ኣሎ። ብዙሕ ክስታይ ኣይትኸውን ኢኻ። እቲ መስዋእቲ ናትካ ናቱ ክስታይ ዝገብረካ ትፈልጦ ሰብ ገለ ምኻ ፍሉይ ከዓ ክስታይ ክኸውን ከሎ ግን ከቢድ እዩ። ካብ ዓይንኻ፣ ካብ ኣእምሮኻ፣ ካብ ልብኻ፣ ብፍላይ ከዓ ኣብ 20 ሰነ ክኸውን ከሎ ናይ ብሓቂ ክትገልፆ ከማንሲ ከቢድ እዩ፣ ኣይከኣልን እዩ። ሓቂ ዘረባ በቲ ዝነበረ ኩነታት ናይ ወያነ ብዙሕ መስዋእቲ ከዓ ግበር ዘይግብኦ ንዓና ከዓ እቲኦም ናይ ዝሓለፈ ኣቦታትናን ኣሓትናን ብኦም ክኣክል ዝግብኦ ኣብ ካልእ ክዋፈር ዝግብኦ ከዓ 22,000 ሰዊእና ማለት እዩ። ስለዚ 20 ሰነ ሕጂ ረዚን ዕለት እዩ፣ ረዚን ክብሪ እዩ። ቀሊል መስዋእቲ ተኸፈለ። ንሕና ግን እንታይ ኢና ንገብር? ንሕና ከም ኣነ ከም እዮም ማለት እዩ። ኩሉ ግዜ ትዝክር ኢኻ፣ ሓቂ ዘረባ ትዝክር ኢኻ። ይመፁኻ እዮም፣ ይመላለሱኻ እዮም። ናቶም ምምልላስ ጥራይ ዘይኮነስ ንዓና ኸ እንታይ እዩ ግደ እንተኢልካ ከምዚ ተጠርኒፍካ ብሓባር ኮንካ ትፈልጦም ደቂ ስዋኣት፣ ትፈልጦም ስድራ ስዋኣት ክትኣሉ ከለኻ እሱ እቲ ሕድሪ ዝትግበር ማለት እዩ። እዚኣ ብሕፅር ዝበለ ስዋኣት ኤርትራ ማለት ቀሊል ክስታይ ኣይኮኑን። ንዓናስ ህይወትና፣ ንዓና መብራህትና እዮም። ንዕኦም ነታ ብራሾ ከይትሰትየላ እንዳተባሃሉ ዝሓለፉ ነታ ብራሾ ንዓና ገዲፎም ነታ ብራሾ መሊሶም በታ ብራሾ ኢና ንሕና ህይወት ንዘርእ ዘለና ማለት እዩ። ስለዚ እታ ብራሾ ከይትሰትየላ፣ እዛ ብራሾ እዚኣ ናብቲኣ ከተብፅሐኒ እያ፣ እዛ መጥቃዕቲ እዚኣ እንተወዲናስ ነታ ካልኣይቲ መጥቃዕቲ ከተብፅሐኒ እያ እንዳበሉ ንዓኣ እዮም ገዲፎምልና ከይዶም። ነታ ብራሾ ንሕና ግን ብኣኣ ሰቲና፣ ብኣኣ ረዊና፣ ብኣኣ ከዓ ንነብር ኣለና። ስዋኣትና ወትሩ ኣብ ልብና፣ ዘለኣለማዊ ዝኽሪ ስዋኣትና፣ ዓወት ንሓፋሽ። ኣራይ ሓርነት ትዛረብ ትኽእሊ ዶ ትኾኒ? 20 ሰነ ማለት ናይ ብሙሉእና ገዛ ኳሕኪሑ ዘይኣተወት 20 ሰነ የለን። ኩላ ኳሕኪሓ ኣትያ፣ ኩላ ወፍያ። እሱ እየ ዝብል። እምበር 20 ሰነ ኣዝያ መራርን ከባድን እያ። ብጣዕሚ እያ ትኸብደካ። ኣራይ ሓይለ ኣብ ናባኻ ክንሰገር። ኣኽበረት ሓፍተይ፣ ካብ ሓደ ናብ ሓደ ንክትፈልዮም ወይ ንክትነፃፅሎም ኣዝዩ ከቢድ እዩ። ብዙሓት ጀጋኑ፣ ንፉዓት፣ ለዋሃት፣ ክንዲ ኩሉ በቃ ሓውን ኣያን ኣቦን ኮይኖም ዝኸዱ ብዙሓት መንእሰያት ኢና ኣሕሊፍና። ክትነፃፅሎም ከቢድ እዩ ካብ ሓደ ናብ ሓደ። ግን ደፍልየካ ገለ ነገራት ሓደ ሓደ ኣለካ ድነፃፅሎ ማለት ገለ ዕሙቕ ኢልካ ናይ ውሽጢ ልብኻ ትዕልሎ ወይ ትወሃሃቦ፣ ካብ ዕላል ናይ ስድራ ቤትካ። እቲ መስዋእቲ ትበሃል ነፍሲ ወከፍ ስድራ ቤት እዩ ተንኪፉ። ኣደ ሓደ ሓደ ወዳ ነቑራ፣ ኣደ ጓል ሓደ ጓላ ነቑራ፣ ሓሙሽተ ዝወለደ ሓሙሽተ ነቑሩ፣ ኩሎም ዘኽታማት ተሪፎም ብደይ ውላድ ወሊዶም ዝመኾኑ ስድራ ቤት እዮም ዘለውና ድሕሪት። ሕጂ ካብዚ ናብዚ ክተነፃፅሎ ከቢድ እዩ። ሓንቲ ግን ኣነ በቃ ልዕሊ ኩሉ ድሕዝነኒ ሓደ ናይ ተስዓይቲ ወዲ ፍፁም ምላሽ ይበሃል። ኣብ ዓሊቴና ደውሃን ዝበሃል ቦታ ኣብ ዓይጋ ኣብ ተወራራሲ ቦታ ሓንቲ ሓይሊ ትወራረስ፣ ኣብ ተወራራሲ ቦታ ሓዲራትናስ ንሰሙናት እያ፣ ዳርጋ ንወርሒ ኸውን እያ ኣትያ። ካብ መዓልቲ ሰለስተ መርበብ ነይርወን መሕደሪ ማለት እዩ። ካብቲ ቀዳማይ መርበብ ኣብ ሳልሳይ መርበብ ጥቓ ድፋዕ ደቅሻ ሓዲራስ ኣርባዕተ ሰባት ዋርድያ፣ ሓንቲ እንዳ ዋርድያ ነይራቶም። ኣብታ ሓንቲ እንዳ ዋርድያ ኣርባዕተ ሰባት ይኹን ማለት እዩ። እቲ ወዲ ወዲ ከባቢ ስመጃና እዩ። ሽኡ ንግዜያዊ ገዝኡ ኣብተ ዘማድ እዋን ዝነበርናሉ እዋን ገዝኡ በፂሑ መፂኡ ንክመርዖ ኩሉ ሕፀ ወዲኡ ገለ ናይ ሰሙናት መርዓን ተሪፍዎ ከሎ ማለት እዩ። እዚ ወዲ እዚ በቃ ንመርዕኡ ሎሚ ፅባሕ እንዳበለ እንዳተቀራረበ በቃ ካብቲ ሃዱ ንሕናቶም ሃገራዊ ኣገልግሎት ደሞዝ ኣይነበረናን ኣይተጀመረናን፣ ዋላ እተን 150 ኣይተጀመረናን። እቶም ተጋደልትን እቶም ካብ ሓምሻይ ዝርያ ንላዕሊ ዘለዎም ግን 50 ቅርሺ ነይረኖም። ገለገለ ኣዋፂኦምሉ ንሎሚ ፅባሕ ንክኸይድ እንዳተባሃለ ምስውኡን ኣብ ዝግፈት ተቐቢሩ ገለ ካብ ደቂ ዓድታት መሊቕዎ እቲ መርዓ ሓዘን ኮይኑ ውዒሉ። እታ ትሕዝነኒ ጉዳይ ማለት እዩ። በቃ ኣብ ዝግፈት ኣብቲ ከባቢኦም ስለ ተቐብረ ብገለ ገባር ክቕበር ከሎ ድዮም ሪኦሞ ዋላ ክግነዝ ከሎ ድዮም ብኸመይ እዮም ሪኦሞ መሊቖ እታ መርዓ ኣብ ሓዘን ተለዊጣ ውዒላ። ክመፅእ እንዳበልና ገለ ነቲ ዕድመ ዝኸውን ወይ ገለ ንመሕዘኒ ክኸውን ገለ ተባሂሉ ካብቲ ቆጠባታት ፅቡቕ መሻርፍ፣ ደሓን መሻርፍ ነይሩ። ቴታ ተፅዒና ከይዳ ገለ መለ ኣብ ሓዘን ግን ጸኒሑ እቲ ጉዳይ ኤ ኢልካ በቃ ነጸላኻ ዘርጊሕካ ዘይትበኽየሉ ብኽያት ብውሽጣዊ ጥራሕ ክነብዑ ጸኒሖም ነቶም ስድራ ቤት ማለት እዩ። ጸኒሖሞም ነቶም ሽኡ ዝተላእኹ ሰባት። ዘሕዝነኒ እዚኣ። ከም ካልኣይ ከኣ ኣብ ካልኣይ ወራር፣ ንካልኣይ ወራር ካብ በዓል ዛላምበሳ ተበጊስና በዚ በዓል ኮርባርያ ብለይቲ ደቀምሓረ ሓሊፍናዮ ኮርባርያ እንዳሓለፍና ሰመረ መኮንን ዝበሃል ነይሩ። ልክዕ ቀዳም ንግሆ ወጋሕታ እንዳሓለፍናስ ቴንዳ ናይ መርዕኡ ተገቲሩ ጽባሕ እኳ እዩ መርዓይ፣ ጽባሕ ሰንበት እዩ መርዓይ እንዳበለና ኣብ መርዕኡ መዓልቲ በቃ ኣብ ማይ ጽምእን ጥሜትን ውዒልና። ልክዕ ከባቢ ሰዓት 1 ኸውን ማይ ጽምእን ጥሜትን ጽምእን ከፊእና ኲናት ኣብ በዓል ዓዲ ሃኪን ኣቲና ማለት እዩ። ቁሩብ ዝግልየት ኲናት ከም ገለ ኢልና ተራኺብና ገለስ ኣንታ ኪዳነ ሓወይ ኣነ እዚ ኣብ ገዛይ ዝግንን ስዋን በሃል ኣነ ካብ ማይ ጽምኢ በቃ ጎረረይ ነቒዑ ገለመለ ኢሉ የዕልለኒ እሞኒ ካብ ሓደ ኣምሓራይ ዝወደቐ ክልተ ጃሎን ክስታይ ኮይና ነቲ ሓንቲ ጃሎን በቲ ሓንቲ ጃሎን ኣተርኪስናያ ቁሩብ ዝሒላሃልና ንፋስ ቁሩብ ትንፋስ ስለ ዝረኸብና ማለት እዩ። ዝግ ኢልና እቲ ኲናት። ካብኣ ቁሩብ ተማቒልና ሓደ ሓሙሽተ ሽዱሽተ ንኸውን ነታ ሓንቲ ጃሎን ተማቒልናያ ማለት እዩ። ቁሩብ ከይጸንሐ ኣብታ መርዑ መዓልቲ ተሰዊኡ እቲ ወዲ። እታ ተሕዝነኒ መዓልቲ ከኣ እዚኣ በቃ ኣብ ገዛይ ጠስምን ዘግንን ስዋን እንዳተበልዐ እንዳተሰተየ ኣነ ከኣ መርዓዊ ክንሰይ ክንዲ ደርሆን እንቋቑሖንሲ ማይ ከኣ ክሓስመኒ ካልእ ዝተረፈ ገለ ኢሉ ጨሪቐለ ኣብ ውስን ገለ ሰዓታት ከኣ ነታ ናይ ጃሎን ማይ ምሳና ተማቒሉ ከኣ ኣብ ሕጽር ዝበለ እዋን ተሰዊኡ። ካብኣ ዝኸፍአት ሓንቲ ከኣ ልዕሊ ኩሉ ተሕዝነኒ ዕለት 29፣ ዕለት 29 ወርሒ 3 እንደገና ኲናት ምስ ኣተና ኣብታ ናይ ዓዲ ሃኪን ልክዕ ሰለስተ ታንክታት ኣትየን። እቶም ክልተ ሰባት ኣብታ ታንኪ ኣርባዕተ ድዮም ነይሮም ሰለስተ ድዮም ምስቲ ፈንጂ ጸኒሕና ፈንጂ ንኽበትካልና ወይ ከኣ ምእተዊ ንኽገብራልና ኢለን ሰለስተ ታንክታት ኣትየን። እተን ክልተ ቀዲመን ተቓጺለን፣ እታ ሓንቲ ግን መስመር ካናለ በቲኻ እእትያትና ክተብቅዕ ኣብ ካናለ ተሃሪማ እታ ሳልሰይቲ ታንኪ እእትያትና እያ። ኣብ ካናለ ተሃሪማ እቶም ክልተ ጸዲፎም ወጺኦም ካብታ ታንኪ። ራብዓይ ነይርዎም ድዩ ኣይነበሮም። ሓደ ግን ዘሕዝነኒ እስካዕ ሎሚ ካብ ዓይነይ ዘይፍለ ሰብ ካብታ ታንኪ ይኣቱ ይወጽእ፣ ይኣቱ ይወጽእ፣ ኣማሲኡ ሓይሊ ስኢኑ ወጺኡ ከም ምውጻእ ግን ሓይሊ ስኢኑ ኣብታ እግሪ ሰንሰለታ ኮይኑ ከይንስሕቦ በቲ ኩሉ ፋጎታት ናይቲ ሙቐት ናይታ ታንኪ ነቲ ኩሉ ፋጎት ዝትኮስ ዝነበረ እቲ ከባቢ ብምሉኡ ተሳሒቡ ብታ ታንኪ ጥራሕ እዩ ዝመጽእ ነይሩ። ክትቀርቦ ኢልካ ክትስሕቦ ኢልካ ዘይትኽእል ኣብ ጥቕኡ ነይርና። ንባዕልና በቃ እቲ ኩሉ ፋጎት መመጺኡ ሙቐት ስለ እቲ ሙቐት ስለ ዝስሕቦ ነበረ ነቲ ፋጎት ናይ ጸላኢ ነታ ታንኪ ተቓጺላ ስለ ነበረት እንዳርኤናዮ በቃ ወጺኡ ድሕሪ ክንደይ በቃ ሓፍ ኮፍ ኢሉ ሓፍ ኮፍ ኢሉ ድሕሪ ክንደይ ብሓይሊ ወጺኡ ካብታ ውሽጢ ታንኪ ኣብ እግሪ ብሰንሰለታ ተቓጺሉ ሓሙኽሽቲ ኮይኑ። ናይ ምሸት መጺና ክነልዕሎ ምስ ዝሓለ መሬት ጸልማት ለይቲ መጺና ክነልዕሎ ተደሌናስ ኣነ ሰብ ሓሙኽሽቲ ዝኸውን ኣይመስለንን፣ ግን ንመጀመርታ ግዜ ሓሙኽሽቲ ኮይኑ ክነልዕሎ ኣይከኣልናን። እቶም ክልተ ሰባት ግን በጀካ እዛ ሕፍረቶም እምበር ጨጉሪ ርእሶም ኣይትበል ብምልኦም ጻዕዳ ቆርበት ተቐይሮም ወጺኦም ነዲዶም። በቃ እዚኦም ጥራሕ ሓንቲ ኮስትሞም ጥራሕ ዘይነደደት ኩላ ነብሳ ተቓጺሎም ወጺኦም ከም ምውጻእ። ዋላ ጨጉሪ ዓይኖም ነዲዶም ሰብ ኣይመስሉን እዮም፣ ፍጥረት ሰብ ኣይመስሉን እዮም። ኩላ ጻዕዳ እያ ተቐይሮም። ካብኦም ኢኻ ትሃድም። ከምዚ ከለ ዲኻ እቲ ግን እቲ ሓይሊ ስኢኑ ስጋብ ሕጂ እታ ዋጋሕታ እቲኣን እቲ ሰብ እዚ እታ ስታይኒ ኣብኣ ዳሕራዩ ከዓ ሓሙኽሽቲ ኮይኑ ምጽናሕናን እዚ ልዕሊ ኩሉ ካብ ስምብራተይ ዘይሃስስ ክሳብ እዛ ዕለት እዚኣ ናይ ዕለት 29 ወርሒ 3 ዘጋጠመና እዚኣ በቃ ዘይሃስስ ካብ ስምብራት ካብ መዓልቲ ስውኣት ማለት እዩ። ከምዚ ትብልዮ ዘለኺ ታሪኽ ናይ ስውኣት ብዙሕ ገሊጽካ ዝውዳእ ኣይኮነን። ንሕና እውን ክንገልጾ ብቑዓት ኣይኮናን። እቶም ዝገልጽዎ ስጋብ ሕጂ ይቃለሱን ደቆም ጠምዮም፣ ደቆም ካብ ትምህርቲ በኺሮም፣ ንሕና ግን ነብስና ፈቲና ኣብዚ ኮና ክንገልጾ ወይ ከምዚ ኢልና ክንዛረብ ኣየምሕረልናን እዩ። ወይ ከምዚ ኢልና ክሳይ ክንምድር ወይ ዝኾነ ኣሳይና እቶም ጀጓኑ ኣብቲ ድፋዕ ዘለዉ ምሳና ዝነበሩ ካባና ተሪፎም እቶም ስጋብ ሕጂ ክዳኖም ዘይቀየሩ ዘለዉ እሶም ክገልጽዎ እዩ ዝግባእ ነዚ ነገር እዚ። ንሕና ክንገልጽ ኣይኮን። ኮይኑ ግን ዕድል ረኺብና ከምዚ ኢልና ንሕና እውን ተኣኻኺብና ነቶም ስውኣት ነቶም ስድራ ስውኣት ንሕና ከም ኤርትራውያን መጠን በብዘለናዮ ስቴት ከምዚ እንድሕሪ ተጣራኒፍናን ከምዚ እንድሕሪ ተላሊናን ካብ ነፍሲ ወከፍና ዓመታዊ ድዩ ወርሓዊ ድዩ ቅርሺ ድዩ 2 ቅርሺ ድዩ እንድሕር ኣዋፂና ዘይውህለል ገንዘብ የለን። ዘይውህለል ገንዘብ የለን። እሞኒ ዓቕሞምን ዓቕምና ነበርክት፣ ዓቕምና ክስታይ ንኹን ንሓግዞም። እዚኣ ጥራይ ክብል ደሊ። እዚ ውዳበና ከዓ ንሕይሎ፣ ውዳበና ክሕይል ኣለዎ። ሕራይ፣ ኣኔልና ዳዊት። ያ ኣነ ዝበዝሕ ኣብ ዘገልገልክዎ ኣብ ሕክምና እንድሕር ኢለኪ ኩላቶም እዞም ኣሕዋ ዝገልፅዎ ዝፀንሑ ኣብ በራጊድ ኣብ በጠሎንታትን ኣብ ተኣኪቡ ካብ በዓል ባረንቱ ናብ ከረን ዝመላለሱ ዝነበሩ ውጉኣት ብውሕዱ ሲ ስጋዕ 3000 ገለ ባፃፅሒና ንኸውን። ኢዳውና ኩሉ ብደም ዝጨቀወ እዩ እቲ ሰዓት እቲ። ንሳቶም ኣብ ኣሃዱታት ስለ ዝነበሩ ሓደ ክልተ ኢሎም ሽም ዝፅውዑ ኮኑ፣ ንሳቶም ግን ንዓና ክሰዱልና ከለዉ ኣብዛ ኳሌቶኦም ቁፅሪ ወታደራዊ ታርጋ ጥራሕ እዮም ዝፅሕፉልና። እናኸድና ከለና ዝስውኡና ኣብ መንገዲ ንቐብሮም፣ ኣብ ሆስፒታል ምስ በፅሑ ዝተሰውኡ ንቐብሮም። ሓንቲ መዓልቲ ኣነ ዝክራ፣ ሽሙ ብወታደራዊ ቁፅሪ ጥራሕ እየ ደላልያ፣ ግን ነስመራ ሒዝናዮ እናኸድና ከለና ስዋኣና እሞ ሕጂ እታ ማንኪና ሒዝናዮ ነበርና፣ ኣዝያ ናይ ኣምቡላንስ ጨንያትና፣ ማለት ደም ብዙሕ ተሃዊስና ገለ። ሕጂ ኣበይ ኮይና ንሓፅባ ንኽእል ኢልና ኣብ ላቫጆ ብዛ ናይ ፊያት ዝነበረት፣ ጥቓ ፊያት፣ ካብ ሓሊበት ምስ ወፃና ፊያት ኢና ክንሓፅባ ደሊና። ትኽ ኢልና ነዛ ኣምቡላንስ እቱ ምስ በልና ጨፈቃ እያ ተጨፊቓ። ደሓር ግን ነቲ ሰብ ሃበና በጃኻ ኢልናካ ሓንሳእ ሃበና ምስ በልናዮ ክፍት ምስ ኣበልናዮ እቲ ሰብኣይ ኣታካ እዩ ወዲቕና። እቲ ዋና ላቫጆ ማለት እዩ። ንዑ ፀጊዕና ነታ ማንኪናና ሓፂብና። ስለዚ ኣነ ከም ሓኪም ብውሕድ ናይ 3000 4000 ቃንዛ ፈልጥ። ቀሊል ኣይኮነን። እዞም ኣሕዋተይ ክጠቕስዎ ፀንሑ፣ እቶም ውጉኣት ኢሎም ዝሰደድዎ ኣብ ዝተፈላለየ ቦታታት ቀቢረዮም ክኸውን ይኽእል እየ። ከም ሓኪም መጠን ግን ኣብዛ ናይ መጨረሽታ ግዜ ሓደ ክልተ ግዜ ተወጊኡ ኣብ ናይ ወያነ ሓዊስ ኣብ ባዳ ደቂሱ ከሎ እዛ ሓፍተይ ክትጠቕሶ ዝፀንሐት ኣትማን ኣለዉ። ሰብ ሓሚሙኩም እሞ ኣምቡላንስ ስደዱልና ብሉንስ ኣነ ከዓ ምስኣ እኸይድ። እቲ ወዲ ቀደም እየ ዝፈልጦ፣ ናይ እንዳ ን18 ነይሮም። ን18 ሓንቲ ብርጌድ ክውፅኦ ከላ ከም ቀዳመይቲ ብርጌድ ወፂኣስ እሱ እቲ ወዲ ቆልዓ ክልተ ግዜ ተወጊኡ ነይሩ። ብተመን ተሃሲና ኣሎ ምፃእ ምስ በለኒ ኢንፊዥን ገይረ እናወሰድኩ ከለኹ ሳብ ኢደይ ስዎ። እዚ መዓስ እዩ? 2006 ማለት እዩ። እንዳረኣኽዎ ዘረብኡ ብሱል ገለ ተገበርና ገለ ተገበርና ስጋዕ ሕክምና ነብፅሖ ግን ኣብ ኢድና ክልተ ግዜ ዝተወግአ ይብለኩም ዘለኹ ብተመን። ብጠቕላላ ናብዚ ናይ 20 ሰነ እንድሕር ክምለስ ኮይና ግን ፅቡቕ ኣለዉ። ስድራ ቤት ሰዋኣት ደበስ የድልዮም እዩ። ሓንቲ መዓልቲ እንታይ ትብለኒ፣ ኣነን ወረደን ዝበሃል ንሲ ካልኣይ ወራር ናይ ግድን ክትምርዖ ኣለካ ንስኻ ኢኻ ተሪፍካ ገለ ምስ ተባሃለ መርዓ ሕፁነት ገዲፈ እየ ዝወፅእ ኣነ። 99 ተመርዕየስ ካልኣይ ወራር ኣኪበ ማለት እዩ። ሕጂ እቲ ወረደ ብሓንሳእ ኢና ተመርዒና። ንሱ ናይ 49 ነይሩ፣ ዓሰብ ምስ ከደ እዩ ዝስዋእ። 11 መዓልቲ ተሓፂኑ ጥንስቲ ጠኒሳ ክትወልድ ከላ ልክዕ መስዋእቲ ናይ 2 ዓመት ድሮ ሓሊፉ 99፣ 2000፣ 2001፣ 2000 ወርሒ ክንደይ እዩ ነይሩ መስዋእቲ ክትንገር ከላስ ቆልዓ 6 ወርሒ ነይሩ ትወልድ። ኣነ ንሱን ግን ብሓንቲ መዓልቲ ከይረኣየ ማለት እዩ። ሕጂ ኣብ ገልዓሎ ሕማቕ ኣጋጢምና ነይሩ፣ እዚ ናይ ባዳ ድለክ ዘለኹ። ኣደይ ግን ትመፅእ እሞ፣ ገለ ወረቐት ሲ ካብዚ ትሽትሻ ከተውፅእ ትደሊ። ሕጂ ተምሃሮ ፅቡቅ ገይሮም ተቐቢሎማ፣ በቃ ብሂወት ወፂኻ ገለ ትብለኒ። ሕጂ ናይ ደጋ ሓሙስ ኣነ ወዲ ኣስመራ ስለ ዝኾንኩ ካብ ደጋ ሓሙስ ናይ ምምሕዳርናስ ናይ ፀገም ስድራ ቤት ወደይስ ሓደስ እንታይ ትገብረኒ ምስ በለታ ጥራሕ ብሂወት ውፃእ እምበር እንኪ ኢላታ። ሕጂ ኣበይ ኣሎ ሓላፊኻ ትብለኒ። እዚ ምሳኺ እንደሎ እንዲ ሓላፊ ይብላ። ስማዕ ኢላትኒ። ኣነ ጀጀ ኣይጀጅወካን እየ፣ ተጋግየ። ገዛ ዝእቶ ነይሩ ተዝኸውን ሲ እቶም ምስ ኣሕዋትካ ዝነበሩ ተጋደልቲ መራሕትኻ ገዛ ምኣተዉ፣ ንዓኻ ኣይበቀካን ኢላ። እታ ወረቐት ሒዛታ ተመሊሳ። ምዕባዮም ቀቢሮም፣ መሰኖኦም ቀቢሮም ሲ ደቆም እዮም ቀቢሮም እዞም ሎሚ ሓርበኛታት ኣብ ሰራዊት ዘለዉ ሓለፍቲ። ስለዚ እቲ ንሶም ዘለዎ ሃለዋት ኣቃሊልካ፣ ንሕና ምናልባት ኣብዚ መፂና ከም ዝገልፁ ን20 ሰነ ብቑዓት ሰባት ኣይኮንናን። ን20 ሰነ ክንበቅዕ እንድሕር ኮይና ንስድራ ቤት ስዋኣት ደበስ ምርዳእ ኣይኮነን። ጭርሖላ ስዋኣትና ብሕድሮም ይደበሱ። ንድገማ፣ ስዋኣትና ብሕድሮም ይደበሱ። ክንጋገ ከለና ንሕና ኤርትራውያን ኣሕዋት ንእሽተይ ንጋገ። ክንጋገ ከለና ዓቢ እንድሕር ተጋጊና እዞም ዝቐበርናዮም ሰባት እዮም እንታይ ኢና ክንብል? ኩሉ ግዜ እዚ ሕድሪ እዚ ክሳዕ ሎሚ መዓልቲ ሕጂ ዝውለድ ዘሎ ህፃን ቆልዓ ብሕድሪ ስዋኣት ሰኸም ዘለዎ ቆልዓ ኮይኑ እዩ ዝውለድ ዘሎ። ክሳዕ ሕጂ ዝውለድ ዘሎ፣ ሕጂ ዝስዋእ ዘሎ፣ ሕጂ ይስዋእ ኣሎ ሰብ፣ ሕጂ ከዓ ውለድ ኣሎ። እዚኦም ክልተ ሰባት እዚኣቶም እዚ ነዚ ቆልዓ እዚ ሕድሪ የሰክሞ ኣሎ። ንሕና ግን ቀበርቲ ኢና፣ ርኢና ኢና። ኣብ ነብስና ጽህይ ቡምባታት። 23,000 ስዋኣት ቀቢርና ንሕና ብዕድሜና፣ እቶም ተጋደልቲ ንዓና ዝመርሑና ነበሩ ክንደይ ሽሕ ደኣ ቀቢሮም ክኾኑ ይኽእሉ? እዚ ዝውለድ ዘሎ ህፃን ከዓ ንኸይነጋግዮ ንሕና ኣብ ስሙር ዝኾነ ነገር ንንበር። ተረኣይና ይንጥፋእ ማለተይ፣ ገሊኦም ሲ ብዓቕሞም ይጎዩ ይጎዩ እሞ ክላ ቀደም ህግደፍ ኮይና ነርና፣ ቀደም ከም እዚ መንግስቲ እንተሓገዝ ኮይና ነርና። ዋ፣ ቀደም ዝበሃል ዘሎ እዩ። ክሳዕ መስዋእቲ እኳ እዩ እቲ ክንጸንዕ ዘለና። በቃ ከይተጋገናስ ክሳዕ መስዋእቲ ኢና ክንጸንዕ ዘለና። ንሕና ክንስዋእ ኣይኮንና፣ ንሕና ክንመውት ኢና። ግን ኣብቲ ሞትና ቁኑዓት ሞት ስጋዕ ንሞት ቁኑዓት ሰባት ኮይና ክንመውት ኢና። ኤርትራ ትእዘዘና። ከምኡ ኣፍቂዳ ማለተይ፣ ሎምስ ደኺመ፣ ሰልዲ ዋፅኤ፣ ደኺመ፣ ቀደም እኳ ተጋዲለ እየ፣ ገለ ኣይኮነትን። ኣብ 24 ሰዓት ሓልውኒ ትብለካ፣ 24 ሰዓት ስርሑኒ ትብለካ፣ 24 ሰዓት ህነፁኒ ትብለካ። ክሳዕ እሙን ኤርትራዊ ትኹን ኣብ ዕላማኻ ጠጠው። እሙን ኤርትራዊ ስዉእ ስጋዕ ዝኾነ፣ ክሳዕ እሙናት ኤርትራውያን ኮይንና ተሰዊእና ካብዛ ዓለም ብሞት ንፍለ፣ ስለምንታይ እሙናት ዘይንኸውን? ስድራ ቤት ስዋኣት ከኣ ብሕድሪ ናይ ደቆም እዮም ዝድበሱ። እንታይ ማለት እየ? ንሓደ ስዉእ ስድራ ቤት ብገንዘብ ዝትመኑ ስዋኣት ኣይኮነን ተቐቢሮም። ገንዘብ ኣየድልየኒ ማለት ኣይኮንኩ። ልዕሊ ኩሉ ከይተጋገና ዘለና እናካፈልና፣ ስድራ ቤት ስዋኣት ከየቀየምና፣ ብሃይማኖት ብኣውራጃ ከይተፈላለና ስጋዕ መጨረሽታ ምዕብልቲ ኤርትራ፣ ብልጽግቲ ኤርትራ፣ እዞም ዘለዉ ኣሕዋትና ገዲፍናዮም ዝመጻና ኸኣ ዝባኖም ብቑሩሩ፣ ሮሩማ ጸሓይ እንዳተመስሑ፣ ኣስሓይታ ቁሪ እንዳተደረሩ፣ ንዝሰርሕዎ ለይቲ እንዳሓደሩ ኣግዲዕናዮም ኢና ዘለና። እዚ ዝሓትዎ ዘለና፣ ንሓቶ ዘለና ሕጂ ኩላህና ጽቡቕ እዩ። ዓቕሚ ገንዘብ ኢና ንሕተት ዘለና። ብጾትና ግን ሎሚ መዓልቲ ብጸሓይ ክሰርሑ ውዕሉ፣ በስሓይታ ቁሪ ከኣ ነቲ ዝሰርሕዎ ጸላኢ ረኺቡ ከየፍርስ ሙሉእ ለይቲ ክሕልዎ ሓድሩ። ንሕና ገንዘብ ኢና ንሕተት ዘለና። ዝተሓተ እንዳተሓተትና ግን ዝዓበየ ጌጋታት ከይንፍጽም እንዳፈራሕና ሎሚ ነፍስና ኩላና ንፍትሸሉ። ኣበይ ኣለኹ? ኣብ ቁኑዕ ኣለኹ ዶ? እጋገ ኣለኹ ዶ? ኣበይ ኣለኹ ኢልና ነፍስና ንፍትሸላ እያ ሎሚ መዓልቲ። ቀንዲ ቀንዲ መዓልቲ ነፍስና ክንፍትሽ ይግብኣና። ሓወልቲ ሓዉ ነቲ ዘይሞተ ስዉእ ስሙ ልዕሊ ህልዋት ዝነብር ነባሪ ቅጽል ሒዙ። ሓዋ እንዴታወ ሓዋ፣ ሓዋ እንዴታወ ሓዉ፣ ሓዋ እንዴታወ ሓዋ፣ ሓዋ እንዴታወ ሓዉ። ሽምዓ በረኽቲ ዘይጠፍኡ፣ ሽምዓ በረኽቲ ዘይጠፍኡ። ንሱ እንድዩ ንሱ፣ ንሱ ጸሓይ ምስ ደንጎየት ደበና ጋሊሁ ብርሃን መንኩም ዝበለ። ሓዉ እንዴታ፣ ሓዋ ሓዎ ሽምዓ በረኽቲ ዘይጠፍኦ። እቲ እዋን ክጸብብ ከሎ፣ ምድረ ሰማይ ክላገብ ከሎ፣ መሬት ክጸብብ ከም ኣፍ ዑንቂ፣ ወርቃዊ መፍትሒ ኔርኩም ሽግር ፈታሕቲ። ኣንቱም ሽምዓ በረኽቲ፣ ኣንቱም ንፋስ ሰዓርቲ፣ ኣንቱም ኣይሂ መጽሓይቲ፣ ብሳላኹም እምበር ወጊሓ ለይቲ፣ ብሳላኹም እምበር ወጊሓ ለይቲ። ሓዊ እንዴታ ሓዊ እቲ ጅግና፣ ነበርቲ ሽምዓ ኣብ ለልብና፣ ዘይመክኽ ሰምዖም ብርሃን ገዛና። ሓዎም እውን እየ ሓዊ ጀጋኑ፣ ሓዎም እውን እየ ሓዊ ጀጋኑ፣ ብዳሜራ ሓዊ ዝተፈተኑ፣ ብሃልሃልታ ሓዊ ዝተፈተኑ። ስውኣትና ብመብጽዓና ይደበሱ።